ኣሌሃንድራ ኣብ ሓደ ጎደና እናኸደት እንከላ ኮነ ኢላ ካብ ቦርሳኣ ብዝሕ ዝበለ ገንዘብ ተውድቕ እሞ ዳንኤልን እቲ ምስኡ ዝነበረ ሓደ ለማንን ድማ ተቐዳዲሞም ነቲ ገንዘብ ብምሓዝ ኣነ ቀዲመ፣ ኣነ ቀዲመ እናተባሃሃሉ ክበኣሱ ጀመሩ። ዳንኤል ቀጺሉ እቲ ገንዘብ ነታ በዓልቲ ዋና ክምልሰላ እየ እንትብል፣ እቲ ሓደ ለማኒ ግና ዋላ ኣብ ክልቴና ንማቐሎ እምበር ፈጺምና ኣይንምልሶ እናበለ ነቲ ገንዘብ ምምንጣሉ ይቕጽል። ኣስዒቡ እውን ነቲ ገንዘብ ዝረኸቦ ሰብ ክወስዶ ከም ዘለዎን እቲ ገንዘብ እውን ነዋርሕ ክቕልዎም ከም ዝኽእልን ነጊሩ ከረድኦ ዋላ እኳ እንተፈተነ፣ ዳንኤል ግን ኣይፋልን ብምባል እቲ ገንዘብ ኣይናህናን፣ ስለዚ እውን ክንምልሶ እዩ ዝግባእ ይብሎ። እቲ ሓደ ለማኒ ድማ ሓሪቑ ከምኡ እንተኾይኑማ ምባኣስና ኣይተርፍን እንትብሎ፣ ዳንኤል ከኣ ኣማራጺ ስኢኑ ሕራይ ተረጋጋእ ብምባል ነቲ ገንዘብ ንኽፍንዎን ባዕሉ ቆጺሩ እውን ብጽሒቱ ከም ዝህቦን ይነግሮ። እቲ ለማኒ እውን ሕራይ ኢሉ ምስ ፈነወሉ፣ ዳንኤል ድማ ነቲ ገንዘብ ይቖጽር ከም ዝነበረ ኣምሲሉ ኣዘንጊዑ ናብ ኣልሃንድራ ሒዝዎ ይጎይ እሞ ኣርኪቡ እውን እምበይተይ እዚ ገንዘብ ኣውዲቕኪ ከድኪ ናትኪ እዩ ኢሉ ይህባ። ንሳ እውን ብኣግራሞት ገንዘብ የድልየካ እንዲ ኮይኑ ኢላ ትሓቶ እሞ ንሱ ኸኣ ይደሊ እየ፣ እንተኾነ ግና ናይ እማተይ ገንዘብ ክወስድ ኣይደልን ኢሉ እንትምልሰላ፣ ንሳ ቀጺላ ዝኾነ ውዕለታ እንተውዒሉላ ኩሉ እቲ ገንዘብ ከም ትህቦ ሓበረትሉ። ዳንኤል ድማ ብሕርቃን ለማንን ኣብ ጎደና ዝሓድር ሰብ እኳ ተኾነ ንገንዘብ ኢሉ ግን ዘይሕጋዊ ስራሕ ከም ዘይሰርሕ እንትነግራ፣ ንሳ ድማ ተረጋጋእ ዝሓወይ ብምባል ንዓኻ ናብ ሓደጋ ዘእትወካ ነገር ኣይኮነን በለቶ። ዳንኤል ቀጺሉ እንታይ ከም ዝደለየት እንትሓታ፣ ንሳ ድማ ንሎማዓንቲ ክምርዓዋ ከም ትደሊ ትነግሮ እሞ ንሱ ድማ ብኣግራሞት ንስኺ ትመስሊ ጽብቕቲ ጓል ስለምንታይ ኢኺ ለማኒ ክትምርዓዊ ደሊኺ ኢሉ ይሓታ። ንሳ ድማ ሎማዓንቲ እንተዘይተመርዕያ ኩሉ ናይ ኣቦኣ ውርሲ ከም ትስእኖ ትሕብረሉ እሞ ንሱ ኸኣ እሞ እዚ ኩሉ ነገር ንገንዘብ ኢልኪ ክትገብርዮ ዘለኺ ማለት ድዩ ብምባል ክሕግዛ ከም ዘይኽእል ይነግራ። ንሳ ድማ ንገንዘብ ኢላ ከም ዘይኮነትን ኣቦኣ ቅድሚ 3 ወርሒ ከም ዝዓረፈን ኣብ ኑዛዚኡ ድማ ነቲ ትካል ንኽትወርሶ ቅድሚኡ ክትምርዖ ኣለዋ ዝብል ጽሑፍ ኣስፊሩ ከም ዝነበረ ተረድኦ። ዳንኤል ተደናጊሩ ኣቦኣ ስለምንታይ ከምኡ ከም ዝገበረ እንትሓታ ድማ ኣቦኣ ነቲ ትካል ክተመሓድር ኢላ ህይወታ ንኸይትርስዕን ናይ ባዕላ ስድራ ቤት ክትምስርት ከም ዝደለየን ነገረቶ። ኣስዒባ እውን ኣቦኣ ነቲ ትካል ክምስርት ኢሉ ንስድራ ቤቱ ሸለል ብምባሉ ጓሉ እውን ተመሳሳሊ ጌጋ ንኸይትሰርሕ ከም ዝደለየ ተረድኦ። ዳንኤል ድማ እሞ ናይ ብሓቂ ንተፍቅርዮ ዘይትምርዐው ኢሉ እንትሓታ፣ ንሳ ኸኣ ካሊእ ቁኑዕ ሰብ ከም ዝሰኣነትን ክሳብ ጽባሕ ተዘይተመርዒዋ እውን እቲ ትካልን ኩሉ ገንዘቦምን ንሓደ ፓውል ዝበሃል ናይ ቀደም መሳርሕቱ ከም ዝወሃብን ፓውል ድማ ንዓኣ ክምርዐዋ ከም ዝደልን ወሲኻ ተረድኦ። ዳንኤል ድማ ተደናጊሩ እሞ ንፓውል ዘይትምርዐው ኢሉ ይሓታ እሞ ንሳ ድማ ፓውል ንገንዘባ ኢሉ እምበር ንዓኣ ደልዩ ከም ዘይምርዐዋን ብተወሳኺ እውን ኣቦኣ ዋላ እኳ ይኣምኖ እንተነበረ ንሳ ግን ከም ዘይተኣምኖን ከም ትጥርጥሮን ነገረቶ። ዳንኤል ከኣ እዚ መርዓ ናይ ሕሶት ምዃኑ እንተተፈሊጡ ነቲ ትካልን ኩሉ ጥሪታን ከምኡ እውን ነጻነታ ክትስእን ከም ትኽእልን ነጊሩ ዓብዪ ሪስክ ትወስድ ከም ዘላ ዋላ እኳ እንተነገራ ንሳ ግን ይፈልጥ እየ ብምባል ስሱዕ ሰብ ካብ ዝምርዓው ነዚ ሪስክ ምውሳድ ይሕሸኒ ትብሎ እሞ ቀጺላ እውን ኩሎም ሰነዳት ከም ዝተዳለዉን ሕጂ ኸይድካ ምፍራም ጥራይ ከም ዝተረፈን ነገረቶ። ንሱ እውን ብሓሳባ ተሰማሚዑ ሕራይ ከተሓባበረኪ ይብላ እሞ ቀጺሉ ድማ ኣነ ድኻ ለማኒ ስለ ዝኾንኩ ሓሳብ ክንተፈሺሉ ዘስእኖ ነገር የብሉን ኢልኪ ንዓይ ከም ዝመረጽክኒ ተረዲእኒ ኣሎ እንትብላ ንሳ ድማ ከምኡ ኣይሓሰብኩን ብምባል ሕጂ ክትተሓጻጸብን ክዳንካ ክትቕይርን ኣለካ ኢላ ሒዛቶ ትኸይድ። ድሕሪ ዝተወሰኑ ሰዓታት ኣልሃንድራን ዳንኤልን ሰብኣይን ሰበይትን ብምምሳል ናብ ናይ ወሳኒ ኩነት ቢሮ ይኸዱ እሞ እታ ዝጸንሐት ጓል እውን ክትጥምቶም ድሕሪ ምጽንሓ ንኣልሃንድራ ርግጸኛ ዲኺ ኢላ እንትትሓታ ኣልሃንድራ እውን እወ ርግጸኛ እየ ብምባል ዘባኽኖ ሰዓት እውን የብለይን በለታ። ሰበይቲ ድማ እቲ ሰነድ ብምሃብ እዚ ፊርማ ጥራይ ከም ዘይኮነን ሪስክ ዘለዎ ሕጋዊ ምትእስሳር ከም ዝኾነን ኣጥቢቓ ተረድኦም እሞ ኣልሃንድራ ኸኣ እወ ብምባል እንታይ ይገብር ከም ዘለኹ ኣጸቢቐ ይፈልጥ እየ በለታ። ሰበይቲ ቀጺላ ንዳንኤል እውን ናብ ምንታይ ትኣቱ ከም ዘለኻ ትፈልጥ ዲኻ ኢላ ትሓቶ እሞ ንሱ እውን እወ ብምባል ዋላ እኳ ምንም ዝጉድአሉ መንገዲ እንተዘይሃለወ ንገንዘብ ኢለ እውን ኣይኮንኩን ኣብዚ ዘለኹ ኢሉ ይምልሰላ። ንሳ ድማ ኩሎም ኣወዳት ነቲ ገንዘብ ክሳብ ዝረኽቡ ተመሳሳሊ ነገር እዮም ዝዛረቡ ድሕሪ ምባላ፣ ኣብቲ ሰነድ ከም በዓል ገዛ መጠን ኩሉ ዘለዎ ሃብትን ነቲ ትካልን ናይ ምንቅስቓስ መሰል ከም ዘለዎን ጸገም ተተፈጢሩ እውን ናይ ዋንነት ሕቶ ከልዕል ከም ዝኽእል እንትትነግሮም፣ ዳንኤል ድማ እቶም ዝበልክዮም ነገራት ንዓይ ዋላ ሓደ ኣየግድሱንን ኢሉ ብኹርዓት ይምልሰላ። ንሳ ድማ ብምድንጋር ስለምንታይ ደኣ ተሰማሚዕካ ኢላ ትሓቶሞ፣ ንሱ ኸኣ ሰኣን ዝርድአካ ሰብ ኩሉ ነገር ምስኣን ከመይ ከም ዝኾነ ስለ ዝፈልጥ እየ ይብላ። እታ ጓል ቀጺላ እቲ መርዓ ትገብርዎ ዘለኹም ነቲ ውርሲ ንምርካብ ዝተወጠነ ሽርሒ ምዃኑ እንተተፈሊጡ ንዓኻ ሓደጋ እዩ ትብላ እሞ፣ ዳንኤል እንታይ ዓይነት ሓደጋ ኢሉ እንትሓታ ድማ ኣልሃንድራ ኩሉ ነገራ ክትስእን ከም ትኽእል ሓበረትሎም። ኣልሃንድራ እውን ፍርሓ ውሕጥ ኣቢላ ሕራይ ንቐጽል ትብል እሞ፣ ሰበይቲ ኸኣ በሊ ተፈራረሙ ኢላ እቲ ሰነድ ምስ ሃበቶም፣ ዳንኤልን ኣልሃንድራን እውን ተሰማሚዖም ክልቲኦም ኣብቲ ሰነድ ፊርሞኦም የንብሩ። ሰበይቲ ቀጺላ ካብ ሕጂ ጀሚርኩም ሰብኣይን ሰበይትን ኢኹም ኢላ በሲራ ንኽሰዓዓሙ ትነግሮም እሞ፣ ንሳቶም እውን ብሕፍረት ክጠማመቱ ድሕሪ ምጽንሖም እንትሰዓዓሙ ንሳ እውን ፍሽኽ ኢላ ክትዕዘቦም ጀመረት። ድሕሪኡ እውን ሕጂ ናብቲ ኣኼባ ክንከድ ኣለና ኢሎም ኣመስጊኖማ ካብቲ ቢሮ ወጺኦም ይኸዱ። በቲ ሓደ ወገን ድማ ፓወል ነታ ናይቲ ትካል ጠበቓ ንኣልሃንድራ ንሰዓታት ተጸቢናያ ኢና፣ ዋላ ሓደ ለውጢ የለን፣ ክሳብ መዓዝ ኢና ክንጽበያ ይብላ እሞ፣ ዳማሪስ ድማ ክትመጽእ ከም ዝኾነትን ቁሩብ ክዕገሱ ከም ዘለዎም እንትትነግሮ፣ ፓወል ግን ሓሪቑ ዝኣረጊት ሰብኣይ ኩሉ ነገር ኣውሪሱ እንተዝመውት እንታይ ነይርዎ ኢሉ ከንጸርጽር ይጅምር። ነዚ ዝሰምዐት ዳማሪስ ድማ ብስንባደ እንታይ ኢኻ ዝበልካ ትብሎ እሞ፣ ንሱ እውን ብዘረብኡ ሓፊሩ ዋላ ሓንቲ ምስ ነብሰይ እናበለ እንከሎ፣ ኣብ መንጎ እዚ ኣልሃንድራ ብምምጻእ ስለ ዝደንጎኹም ይቕሬታ ኢላ እቲ ሰነድ ሒዛ ናብቲ ቢሮ ኣተወት። ፓወል ግና ብምምጻኣ ሓሪቑ ኣርፊድኪ ምምጻእኺ ዋላ ሓደ ዝቕይሮ ነገር የለን እንትብላ፣ ኣልሃንድራ ድማ ብኹርዓት ከም ዝተጋገየት ትነግሮ እሞ፣ ፓወል ከኣ ንዳማሪስ ዛጊድ ብዙሕ ሰዓት ኣባኺና ኣለና፣ ሕጂ ግን ናብ ጉዳይና ንእቶ ይብላ። ዳማሪስ እውን ሕራይ ብምባል በቲ ናይ ኑዛዘ ውዕል መሰረት ኣልሃንድራ እንተዘይተመርዒዋ እቲ ትካል ናብ ናይ ፓወል ሽም ከም ዝዘዋወርን ንሳ ድማ ዝተወሰነ ሼር ጥራይ ከም ዝብጽሓን እዩ ዝገልጽ ምስ በለታ፣ ፓወል ድማ ብስስዐ ቅልጥፍ ኢሉ ሕራይ ኣበየ ክፍርም ይብላ። ኣብ መንጎ እዚ ግና ኣልሃንድራ ስለ ዘይነገርኩኹም ይቕሬታ ብምባል ኣነ ተመርዕየ ኢላ ቀለበታ ተርእዮም እሞ፣ ፓወል ሓሪቑ እዚ ፈጺሙ ክኸውን ኣይኽእልን ሓሶት እዩ ይብላ። ኣልሃንድራ ድማ ነቲ ናይ መርዓ ውዕል ንዳማሪስ ትህባ እሞ፣ ንሳ ኸዓ እቲ ሰነድ ሎማዓንቲ ተፈሪሙ ብምባል ሓቀኛ ምዃኑ ተረጋግጽ። ፓወል ድማ ሓሪቑ ንመን ኢኺ ተመርዒኺ ኢሉ እንትሓታ፣ ንሳ ግና ብንዕቐት ንሱ ንዓኻ ይምልከተካን ትብሎ እሞ፣ ንሱ ድማ ደሙ ፈሊሕዎ እዚ መርዓ ናይ ሕሶት ምዃኑ እንድሕር ደኣ ተፈሊጡ ናብ ቤት ማእሰርቲ እየ ከእትወኪ እናበለ ከፈራርሓ ይጅምር። ንሳ ግን ብኹርዓት ተረጋጋእ፣ በዓል ገዛይ እውን ኣብዚ ምሳይ ዘሎ፣ ሕጂ ከፋልጠካ እየ ብምባል ንዳንኤል ትደሃዮ እሞ፣ ዳንኤል እውን መጺኡ ከመይ ውዒልኩም ኢሉ ስሙ ዳንኤል ከም ዝበሃልን ንኣልሃንድራ በዓል ገዛ ምዃኑን ነጊሩ ምስ ዓርሱ የላለዮም። ፓወል ድማ ብንዕቐት እንዳሰሓቐ ካበይ ከምጺኽዮ ክንደይ ኢኺ ከፊልክዮ ይብላ እሞ፣ ዳንኤል ድማ ሓሪቑ ክብርኻ ሓሉ እንትብሎ፣ ፓወል ግን ንዓኻ ዝተዛረበካ ሰብ የለን ኢሉ ክላገጸሉ ይጅምር። ዳንኤል ድማ ኣነ ግን የዛርበካ እየ ዘለኹ ብምባል ንከባበር እንተዘይኮይኑ ግን ንዓኻ ጽቡቕ ኣይመጽእን ኢሉ ኣረጊጹ ይነግሮ። ዳማሪስ ድማ እዚ ሰነድ ሓቀኛ እዩ፣ ሕጊ እውን ከምዚ እዩ ዝደሊ ምስ በለቶም፣ ፓወል ግን ምእማን ኣብይዎ ኣብ ሓንቲ ለይቲ ክትምርዖ ከም ዘይትኽእል ይነግራ እሞ፣ ዳማሪስ ከኣ ኣብ መንጎ ብምእታው እዚ ሰነድ ናይ ሓሶት ምዃኑ ዘረጋግጽ መረዳእታ እንተሃልዩካ ክትህበኒ ትኽእል ኢኻ በለቶ። ፓወል ድማ ብሕፍረት ሕጂ የብለይን ግን ከምጽኣልኪ እየ ኢሉ ቃል እንተኣትወላ፣ ኣልሃንድራ ድማ ንሱ ገዲፍካ ሕጂ እቶም ናይዚ ትካል ናይ ወጻእን ኣታውን ሰነዳት ክትህበኒ ይደሊ እየ ትብሎ እሞ፣ ፓወል ድማ ብሕርቃን ዋላ እንተሃብኩኺ ዋላ ሓደ ኣይርድኣክን ኢሉ ክላገጸላ ይጅምር። ዳንኤል ኣብ መንጎ ብምእታው ድማ ንሱ ንዓይ ግደፎ ብምባል ነዚ ትካል ንኸመሓድሩ ኩሉ ኣታውን ወጻእን ክፈልጡ ከም ዘለዎም ይነግሮ። ፓወል ድማ ብንዕቐት ንስኻ ኸ ብዛዕባ እዚ እንታይ ትፈልጦ ነገር ኣለካ ኮይኑ እዩ ትሓተኒ ይብሎ እሞ፣ ዳንኤል ከኣ እቶም ፋይላት ጥራሕ ሃበኒ እምበር ብኸመይ ይፈልጥን ከም ዘይፈልጥን ከርእየካ እየ ብምባል ኣካውንታንት ከም ዝኾነ ይነግሮ። ድሕሪኡ እውን ፓወል ተስፋ ቆሪጹ ሕራይ ክህበካ እየ ኢሉ ገዲፍዎም ይኸይድ። ፓወል ምስ ከደ ድማ ዳማሪስ ሕራይ ኢላ እዚ ኩሉ ነገር ፌክ ከም ዘይኮነ ተስፋ ይገብር ትብላ እሞ፣ ኣልሃንድራ እውን ኣይትሰከፍ ኣይኮነን ምስ በለታ፣ ንሳ ቀጺላ ንምንታይ ይነግረኪ ከም ከም ዘለኹ ኣይፈልጥን፣ ግን ኣቦኺ ኣዝዮም ሕያዋይ እዮም ነይሮም። ስለዚ እውን ናይዚ ትካል ኩሉ ሃብቲ ኣጸቢቕኪ ኦዲት ግበርዮ ኢላታ እንትትኸይድ፣ ኣለሃንድራ እውን ስለ ተሓባበርክኒ የቐንየለይ ኢላ ኣመስገነታ። ድሕሪ እዚ ዳንኤል እውን ወንበር ስሒቡ ኮፍ ድሕሪ ምባሉ፣ ፓውል ዝኾነ ነገር ይሓብእ ከም ዘሎ ተረዲእኒ ይብላ እሞ፣ ኣለሃንድራ ብኣግራሞት ብኸመይ ከምኡ ኢልካ ኢላ እንትትሓቶ ድማ፣ ኣብ ኣዒንቲ ፓውል ስስዐ ከም ዝረኣየ ይነግራ። ብምቕጻል እውን ኣለሃንድራ ንዳንኤል ናይ ብሓቂ ኣካውንታንት ዲኻ ኢላ ትሓቶ እሞ፣ ንሱ እውን እወ ኢሉ ምስ መለሰላ፣ ብኸመይ ኣብ ጎደና ከም ዝወደቐን ቅድሚኡ እውን እንታይ ዓይነት ህይወት ከም ዝነበሮን ትሓቶ። ንሱ ድማ መሳርሕቱ ከዲዕዎ ብዘይ ገንዘብን ብዘይ ምንም ናይ ስራሕ ዕድልን ከም ዝተረፈ እንትነግራ፣ ንሳ እውን ብሓዘን በዚ ምኽንያት ዲኻ ምሳይ ንኽትሰርሕ ተሰማሚዕካ ኢላ ትሓቶ። ንሱ እውን እወ ብምባል፣ ሕጂ ግን ስርሑ ስለ ዝወደአ ክኸይድ ከም ዝኾነ ነጊሩ ክኸይድ እንትፍትን፣ ንሳ ግና ጽናሕ ኢላ ትመልሶ እሞ፣ ፓውል ሰራቒ ክኾን ከም ዝኽእልን ከም ትጥርጥሮን ነቲ ናይ ኦዲት ስራሕ እውን ቀልጢፋ ንኽትውድእ ንኽሕግዛን ትሓቶ። ንሱ ድማ ተደናጊሩ፣ ናይ ብሓቅኺ ዲኺ ካብ ከማይ ዝበለ ለማኒ ሓገዝ ትሓቲ ኣለኺ ኢሉ እንትሓታ፣ ንሳ እውን እወ ኢላ ስሱዕ ስለ ዘይኮነ ከም ትኣምኖ ትነግሮ እሞ፣ ንሱ እውን ሓራይ ክሕግዘኪ እየ ኢሉ ብሓሳባ ይሰማማዕ። ንሳ እውን ሕጉስ ኢላ የቐንየለይ እናበለት ክተመስግኖ ጀመረት። ብኻልእ ገጽ ፓውል ድማ ናብ ሓደ ፈታዊኡ ቴሌፎን ደዊሉ ብዛዕባ ዳንኤል ዝበሃል ሰብ ድሕረ ባይትኡ ንኸጻርየሉ ይሓቶ እሞ፣ እቲ ዓርኩ እውን ሕራይ ኢሉ ብዛዕባኡ እንታይ ተወሳኺ ሓበሬታ ኣለካ እንትብሎ፣ ፓውል ድማ ናይ ኣለሃንድራ ሓድሽ ሰብኣያ ምዃኑን ሎማዓንቲ ኣብ ናይ ሳውዝ ሲቪል ቢሮ ከም ዝተመርዐወን ወሲኹ ይነግሮ። እቲ ዓርኩ እውን ሕራይ ኢሉ ጽባሕ ንዕኡ ዝምልከቱ ኩሎም ሓበሬታታት ከምጽኣልካ እየ ይብሎ እሞ፣ ፓውል እውን ክንዲ ዝተኻእሎ ንኽቕልጥፍ ነጊሩ ነቲ ቴሌፎን ምስ ዓጸዎ፣ ማንም ሰብ ንናተይ ዝኾነ ነገር ብቐሊሉ ንኽወስድ ኣይፈቕደሉን እየ እናበለ ምስ ነብሱ ክዛረብ ይጅምር። ድሕሪ ዝተወሰኑ ሰዓታት ፓውል ኣብ ቢሮኡ እንከሎ ኣለሃንድራን ዳንኤልን ይመጹ እሞ፣ ፓውል ተገሪሙ ከምዚ ገስጊስኩም ትመጹ ኣይመሰለንን ነይሩ ኢሉ እንትላገጸሎም፣ ኣለሃንድራ ድማ ንሱ ገዲፍካ ሕጂ እቶም ፋይላት ጥራሕ ሃበና በለቶ። ፓውል ድማ ሕራይ ኢሉ ብምኻድ ነቶም ፋይላት ኣምጺኡ ኣብቲ ጠረጴዛ ብምቕማጥ ናይ 5 ዓመታት ወጻእን ኣታውን ሕድሕድ ናይ ክፍሊት ቅብሊታትን ኣዳልየልኩም እየ እንትብሎም፣ ዳንኤል ድማ ዘገርም እዩ ብምባል ኣዝዩ ጽፉፍ እዩ ዝመስል ይብሎ እሞ፣ ፓውል ከኣ ብኹርዓት ኣብ ትካሉ ኩሉ ነገር ብጽፈት ከም ዝተሓዝ ይነግሮ። ኣለሃንድራ ቀጺላ ነቶም ፋይላት ሒዛ ንዳንኤል ንዓናይ እንትትብሎ፣ ፓውል ድማ ነዞም ፋይላት ርኢኹም ቀልጢፉ ከም ዝርድኣኩም ተስፋ ይገብር ኢሉ ደጊሙ ይላገጸሎም። ዳንኤል ድማ ቁጽርታት ጥራሕ ተጠቂመ ከመይ ገይረ ሚስጥርካ ከም ዘቃልዖ ከርእየካ እየ ኢሉ ኣፈራሪሕዎ ይኸይድ። ኣብ ዝቕጽል መዓልቲ ዳንኤልን ኣለሃንድራን ነቲ ፓውል ዝሃቦም ሰነዳት ብጥንቃቐ እናረኣይዎ ድሕሪ ምጽንሖም፣ ኣለሃንድራ ተሻቒላ እንታይ ረኺብካ ትብሎ እሞ፣ ንሱ ድማ ብስንባደ ኣብዚ ልክዕ ዘይኮነ ነገር ኣሎ ብምባል ብቢሮ ምልክት ይገብረሉ። ኣለሃንድራ ኸኣ ስለ ዘይተረድኣ እንታይ ኢላ ትሓቶ እሞ፣ ንሱ ኸኣ ክልተ ተመሳሰልቲ ክፍሊታት ካብ ሽሙ ዝተፈለየ ዝመስል ግን ከኣ ናብ ሓደ ዓይነት ከም ዝተላእኹ ይነግራ። ቀጺሉ እውን ናይቲ ዝኸፈሎ ሕጋዊ ሽሙ ከም ዝተሓበአን እዚ ድማ ናይቶም መደናገርቲ ስልቲ ከም ዝኾነን ይነግራ እሞ፣ ንሳ ግን ምንም ስለ ዘይተረድኣ ስቕ ኢላ ክትዕዘብ ጀመረት። ዳንኤል እውን ቁሩብ ገጻት ገንጺሉ ክርእዮ ድሕሪ ምጽንሑ፣ ፓውል ካብቲ ናይቲ ትካል ትርፊ ጥራሕ ዘይኮነስ ካብ በጀት እውን ይሰርቅ ከም ዝነበረን ብዙሓት ትካላት እውን ብሽሙ ከም ዝተመዝገቡን ይሕብረላ። ኣለሃንድራ ግን ምእማን ኣብይዋ እዚ ዘይመስል ነገር እዩ ትብል እሞ፣ ንሱ ድማ ሓቂ እዩ ብምባል እዚ ኩሉ ገበን ኣብ ናይ 1 ዓመት ፋይል ተኾይኑ ኣብ 5 ዓመት ክንደይ ከም ዝሰረቐ ኣምላኽ እዩ ዝፈልጥ ይብላ። ንሳ ድማ ሓሪቓ ኬድና ነፋጥጠሉ ትብል እሞ፣ ንሱ ግና ጽንሒ ህድእ በሊ ብምባል ብዘይ ጭቡጥ መረዳእታ እንተዛሪብናዮ ነቶም መረዳእታታት ኣጥፊኡ ክሃድም ይኽእል እዩ ኢሉ ንኽትረጋጋእ ይነግራ። ንሳ ድማ እዚ ኩሉ ሚስጥር ዝሓዘ ፋይላት ከመይ ገይሩ ፈቒዱ ሂቡና ኢላ ትሓቶ እሞ፣ ዳንኤል ድማ ምንም ኣይርድኦምን ኢሉ ስለ ዝነዓቐና እዩ ሂቡና ኢሉ ይምልሰላ። ኣለሃንድራ ቀጺላ እሞ እንታይ ተገበርና ይሕሸና ኢላ እንትትሓቶ ድማ ካብ ዝኾነ ዓርኩ ነዞም ሰነዳት ዝድግፉ መረዳእታታት ከም ዘምጽእ እናነገራ እንከሎ፣ ሃንደበት ፓውል ብድሕሪቶም ብምምጻእ ብንዕቐት ካብዞም ፋይላት ደኣ እንታይ ረኺብኩም እናበለ ክላገጸሎም ይጅምር። ዳንኤል ድማ ህድእ ኢሉ ዛጊድ ምንም ከም ዘይረኸቡን ምድላዮም ግን ከም ዘየቋርጹን ይነግሮ እሞ፣ ፓውል ድማ ናብ ኣለሃንድራ ግልጽ ኢሉ እታ ጠበቓ እዚ መርዓ እዚ ፌክ ከም ዝኾነ ምስ በጽሐትሉ ኩሉ ንብረታን ገንዘባን ክትስእን ከም ዝኾነትን ነታ ዝተረፈታ ቁሩብ ግዘ እውን ኣጸቢቓ ንኽተጠዓዕማ ነጊሩ ይላገጸላ። ዳንኤል ድማ ንኣልሃንድራ ዝኾኑ ንርእዮም ፋይላት ኣለዉ ብምባል ንኺድ ይብላ እሞ፣ ንሳ እውን ሕራይ ፍቕረይ ንኺድ ኢላ ገዲፎሞ ይኸዱ። ፓውል እውን ብንዕቀት ጸጽቡቕ ይግጠምኩም ኢሉ ይሰናበቶም እሞ፣ ወጺኦም ምስ ከዱ ድማ ናብቲ ዓርኩ ደዊሉ እንታይ ከም ዝረኸበ እንትሓቶ፣ እቲ ዓርኩ ድማ ነቲ ዝነገሮ ሹም ኣጸቢቑ ከም ዝመርመሮን እቲ ዝበሎ ወዲ ድማ ድኻ ለማኒ ምዃኑ ከም ዘረጋገጸን ይነግሮ። ፓውል ድማ ተሓጒሱ ጠርጢረ ነይረ እየ እንትብል፣ እቲ ዓርኩ ድማ ቅድሚ ናብ ጎደና ምውጽኡ ግን ፕሮፌሽናል ኣካውንታንት ከም ዝነበረን ብስርቂ ተጠርጢሩ ኩሉ ነገሩ ከም ዝሰኣነን ተኣሲሩ ድሕሪ ምጽንሑ እውን ዋላ ሓደ መረዳእታ ስለ ዘይተረኸቦ ብነጻ ከም ዝፈትሕዎን ይነግሮ። ድሕሪ እዚ ፓውል ሕራይ ኢሉ ጽባሕ እቶም መረዳእታታት ኣምጽኣለይ ኢሉ ነቲ ቴሌፎን ይዓጽዎ እሞ ብታሕጓሱ እውን ሕጂ ናይ ኢዶም ክረኽቡ እዮም እናበለ ምስ ነብሱ ይዛረብ። ኣስዒቡ እውን ናብ ዳማሪስ ደዊሉ ብዛዕባ ናይ ኣልሃን ራፌክ መርዓ መረዳእታ ከም ዘለዎ እንትነግራ፣ ንሳ ድማ እንታይ ዓይነት መረዳእታ ኢኻ ረኺብካ ኢላ ትሓቶ እሞ ንሱ ኸኣ ብኣካል ከም ዝነግራን ብቕልጡፍ ኣኼባ ንኽተዳልውን ይነግራ። ዳማሪስ እውን ሕራይ ኢላ እቲ ኣኼባ ንጽባሕ ንግሆ ገይረዮ ኣለኹ ምስ በለቶ፣ ፓውል ድማ ቀጺሉ ሓደ ዘይነገርኩኺ ነገር ኣሎ ብምባል ድሕሪ እዚ ኬዝ ምውድኡ ምስኣ ክቕጽል ከም ዘይደልን ካልእ ስራሕ ንኽትእልሽን ነጊሩ ነቲ ቴሌፎን ይዓጽዎ። እዚ ከምዚ ኢሉ እንከሎ ኣልሃንድራን ዳንኤልን ድማ ነዞም ሚስጥራት ብኸመይ ከም ዘቃልዕዎ እንዳተመኻኸሩ ድሕሪ ምጽንሖም፣ ዳንኤል ቀጺሉ እቲ ጉዳይ ካብቲ ተጸበዮ ንላዕሊ ከቢድ ከም ዝኾነ ይነግራ እሞ ንሳ ኸኣ ተሻቒላ እንታይ ደኣ ኢና ክንገብር ዘለና ኢላ እንትትሓቶ፣ ዳንኤል ድማ ክሳብ ጽባሕ ንግሆ ንኽትጽበዮን ከምዚ ዓይነት ክፍሊታት ክምርምር ዝኽእል ክኢላ ሰብ ከም ዝፈልጥን ፓውል ገበነኛ ምዃኑ ዘረጋግጽ ፋይል እውን ሒዙላ ከም ዝመጽን ይነግራ። ኣልሃንድራ ድማ ርግጸኛ ዲኻ ትብሎ እሞ ንሱ እውን እወ ኢሉ ቃል እንትኣትወላ፣ ንሳ ቀጺላ ንጽባሕ ኩሉ ነገር ንኸዳልወላ እናኣዘዘቶ እንከላ፣ ኣብ መንጎ እዚ እውን ሃንደበት ዳማሪስ ደወለትላ። ምስ ተቐበለታ ድማ ጽባሕ ኣኼባ ከም ዘሎን እቲ ናይ መርዕኦም ሰነድ ድማ ደጊማ ክትሪኦ ከም ዝኾነትን ትነግራ እሞ ኣልሃንድራ ድማ እንታይ ኢኺ ክትርእይሉ ኢላ እንትትሓታ፣ ዳማሪስ ነቲ መርዕኦም ውድቂ ዝገብር መረዳእታ ከም ዝበጽሓን ሓቂ ምዃኑ እንተተረጋጊጹ ድማ እቲ ትካል ክትስእኖ ከም ትኽእልን ሓበረትላ። ኣልሃንድራ ድማ ንሳ እውን ሓደ ኣገዳሲ መረዳእታ ክትህባ ከም ትደሊ ትነግራ እሞ ዳማሪስ ከኣ ጽቡቕ ኢላ ናይ ክልቲኦም ጉዳይ ነቶም መረዳእታታት ርኢና ጽባሕ ንግሆ ክንውስን ኢና ኢላ ነቲ ቴሌፎን ትዓጽዎ። ኣልሃንድራ እውን ንዳንኤል ፓውል ብዛዕባ እቲ መርዓ ከም ዝፈለጠ ትነግሮ እሞ ዳንኤል ድማ ፓውል እቲ ንብረት ጥራይ ዘይኮነስ ንዓኣ እውን ከጥፍኣ ከም ዝደለየ እንትነግራ፣ ንሳ ድማ ብፍርሒ እሞ እንታይ ደኣ ንግበር በለቶ። ዳንኤል ከኣ ጽባሕ ንግሆ እቲ ዘድልየኪ መረዳእታታት ኩሉ ሒዘልኪ ክመጽእ እየ ኣይትሻቐሊ ይብላ እሞ ንሳ እውን ሕራይ እምነተይ ኣባኻ እያ ብምባል ንኽጥንቀቕ እንትትነግሮ፣ ዳንኤል እውን ሕራይ ኢሉ ንሳ እውን ንኽትጥንቀቕ ነጊርዋ ይኸይድ። ኣብ ዝቕጽል መዓልቲ ዳማሪስን ፓውልን ኣብ ቢሮ ኮፍ ኢሎም እንከለዉ ኣልሃንድራ ትመጽእ እሞ ከመይ ሓዲርኩም ኢላ ሰላምታ ኣቕሪባ ኮፍ ትብል። ዳማሪስ ድማ በዓል ገዛኺ ደኣ የለን ድዩ ትብላ፣ ሕጂ ክመጽእ እዩ ትብላ እሞ ፓውል ቀጺሉ ናብ ጉዳይና ንእቶ ብምባል ናይ ዳንኤል ናይ ቀደም ፎቶ ኣውጺኡ ኣብዚ እኒኤኪ እዚ ናይ ኣልሃንድራ ሰብኣይ እናበለ ለማኒ ከም ዝኾነ ይሕብረላ። ቀጺሉ እውን ምስዚ ለማኒ ኮይና እያ ነዚ ዓብዪ ትካል ክተመሓድሮ ትሓስብ ዘላ ይብላ እሞ ዳማሪስ ድማ ብስንባደ ትብልዮ ነገር ኣለኪ ድዩ ምስ በለታ፣ ኣልሃንድራ ድማ እወ ሓቂ ኢላ መለሰትላ። ፓውል ድማ ብኣግራሞት ከምዚ ብቕልጡፍ ትኣምኖ ኣይመሰለንን ነይሩ ኢሉ እንትላገጸላ፣ ኣልሃንድራ ድማ ዳንኤል ለማኒ ከም ዝኾነን እንተኾነ ግን ንዕኡ ካብ ምምርዓው ከእግዳ ዝኽእል ዋላ ሓደ ነገር ከም ዘየለን ትዛረብ እሞ ፓውል ድማ ንሱ ደኣ ከም ድላይኪ ግን እዚ መርዓ ፌክ ምዃኑ ርዱእ እዩ እናበለ እንከሎ ሃንደበት ዳንኤል ብድሕሪት ብምምጻእ ምስኦም ኮፍ ይብል። ዳማሪስ ቀጺላ እቶም ፎቶታት እናረኣየቶ እንከላ ፓውል ድማ ንስኻ ዲኻ ኣብቲ ፎቶ ዘለኻ ኢሉ ይሓቶ እሞ ዳንኤል እውን እወ ኣነ እየ ብምባል ብሰንኪ ሓደ ከዳዕ ዓርከይ እየ ኣብ ከምዚ ወዲቐ ይብሎ። ፓውል ግና ብንዕቐት ክትሰርቕ ስለ ተተሓዝካ ኢኻ ድኻ ለማኒ ኮይንካ ዘለኻ ይብሎ እሞ ዳንኤል ድማ ኩርዕ ኢሉ ብዛዕባ ስርቂ እንተልዒልና እማ ብዛዕባኻ ክዛረብ ኢሉ እቶም ፋይላት ንዳማሪስ ብምሃብ ኣብዚ ፋይል ፓውል ዝፈጸሞም ሕድሕድ ናይ ስርቂ ገበናት ምስ ቅብሊቶምን ኣድራሽኦምን ኣለኪ ይብላ። ዳማሪስ እውን ነቶም ፋይላት ብትኹረት ክትዕዘቦም ድሕሪ ምጽንሓ ኣበይ ከም ዝረኸቦ ትሓቶ እሞ ንሱ ኸኣ ኣብቲ ናይቲ ትካል ፋይላት ከም ዝረኸቦን ኣጸቢቑ ከም ዘረጋገጸን ይነግራ። ፓውል ድማ ሰንቢዱ እዚ ሓሶት እዩ፣ ከመይ ናይ ሓደ ለማኒ ዘረባ ትኣምኒ? እዚ ሰብ እዚ እኮ ብስርቂ ተኣሲሩ ዝነበረ እዩ እናበለ ከእምና ዋላ እኳ እንተፈተነ፣ ዳንኤል ግን ኣብ መንጎ ብምእታው እወ ሓቅኻ ተኣሲረ ነይረ እየ፣ እንተኾነ ግን ዋላ ሓደ ገበን ስለ ዘይተረኸበኒ ብነጻ እዮም ሰዲዶምኒ ኢሉ ነቲ ሓሳቡ ይነጽጎ። እዚ እናኾነ እንከሎ ዳማሪስ ኣብ መንጎ ኣትያ ይኣክል ብምባል እዚ ሰነድ ሓቀኛ እዩ፣ ተራ ምድንጋር እውን ኣይኮነን፣ ዓብዪ ገበን እዩ ትብል እሞ ፓውል ድማ ዳማሪስ ጌጋ ኢኺ ትፍጽሚ ዘለኺ ኢሉ ከረድኣ ዋላ እኳ እንተፈተነ፣ ንሳ ግን እቲ ዓብዪ ጥፍኣት ዘጥፍእ ዘሎ ንሱ ምዃኑን ኣልሃንድራ እውን ካብ ሕጂ ጀሚራ ትካላ ባዕላ ክተመሓድር ከም ትኽእልን ዳንኤልን ንሱ ድማ ክሳብ ተወሰኽቲ ምጽራያት ዝግበሩ ኣብዚ ትካል ክሰርሕ ከም ዘይኽእልን ነገረቶ። ንሱ ድማ ብዛዕባ እቲ ፌክ መርዓኸ እንትብላ ንሳ ግን ዝደለየቶ ሰብ ናይ ምምርዓው መሰል ኣለዋ እዩ ብምባል ንስኻ ግን ሰራቒ ኢኻ ትብሎ እሞ ፓውል እውን ሓሪቑ እንዳንጸርጸረ ካብቲ ቢሮ ይወጽእ። ኣልሃንድራ እውን ንዳማሪስ ስለ ዝሓገዘታ ተመስግና እሞ ዳማሪስ ድማ እዚ ፋይል ከም መርዓኹም ሓቀኛ ከም ዝኸውን ተስፋ ይገብር ኢላ ገዲፋቶም ትኸይድ። ዳንኤል እውን ቀጺሉ ንኣልሃንድራ እንኳዕ ደስ በለኪ፣ እዚ ትካል ናትኪ ኢሉ ብታሕጓስ ይሓቑፋ እሞ ንሳ እውን ሳላኻ እዩ እዚ ኩሉ ብምባል ካብ ሕጂ ምሳይ ክትሰርሕ ይደሊ እንትትብሎ ንሱ ግን ኣይፋልን ኢሉ ዘረብኡ ከይወደአ ኣቋሪጻ እምቢ ክትብል ኣይትኽእልን፣ ተመሊስካ እውን ናብ ጎደና ንክትወጽእ ኣይፍቅደልካን እየ ብምባል በዓል ገዛኣ ከም ዝኾነ እውን ወሲኻ ነገረቶ። ንሱ እውን ተሰማሚዑ ሕራይ ይብላ እሞ ንሳ እውን ብታሕጓስ ክትሓቑፎ ጀመረት። ኣስዒባ እውን ሰባት ንኸይጥርጥርዎ ምእንታን ከም ሰብኣይን ሰበይትን ከምስሉ ከም ዘለዎ ምስ ነገረቶ ዳንኤል እውን ሕራይ ኢሉ ጸገም ከም ዘይብሉ ይነግራ። ኣብ መንጎ እዚ ድማ ሃንደበት ዳማሪስ ትመጽእ እሞ ኣልሃንድራ ምስ ረኣየታ እውን ቀልጥፍ ኢላ ንዳንኤል ሰዓመቶ። ዳማሪስ እውን ብሕፍረት ይቕሬታ ኣቕሓ ረሲዐ እየ ትብሎም እሞ ኣልሃንድራ ኸኣ ጸገም የብሉን ኢላ ነቲ ፋይል ኣምጺኣ ምስ ሃበታ ንሳ እውን የቐንየለይ ኢላ ተሰናቢታቶም ትኸይድ። ኣልሃንድራ እውን ሓፊራ ይቕሬታ ሰብኣይን ሰበይትን ምዃንና ንኽትኣምን ኢለ እየ ስዒመካ ትብሎ እሞ ዳንኤል ከኣ ጸገም ከም ዘይብሉን ሕጂ እውን ናብ ስርሖም ክኣትዉ ከም ዘለዎም ነጊሩ ናብ ቢሮኦም ይኸዱ። ድሕሪ መዓልታት ፓውል ብፖሊስ ተታሒዙ ናብ ቤት ማእሰርቲ ይውሰድ እሞ ዳንኤልን ኣልሃንድራን እውን ብታሕጓስ ሕጂ ፍትሕ ነጊሳ ይብሉ። ኣልሃንድራ ቀጺላ በዚ ምኽንያት ምሳሕ ኣነ እየ ዝጋብዘካ እንትትብሎ ሓቅኺ ዲኺ ይብላ እሞ ንሳ እውን ናይ ብሓቃ ከም ዝኾነትን ሰብኣያ ስለ ዝኾነ ክስከፍ ከም ዘይብሉን ሓበረትሉ። ዳንኤል ድማ እወ ኢሉ ግን ናይ ሕሶት በዓል ገዛኺ እየ እንትብላ ንሳ ድማ ከም ትፈልጥን እንተኾነ ግና ካልኦት ሰባት ንኽኣምኑ ከምኡ ከምስሉ ከም ዘለዎም ትነግሮ እሞ ንሱ ድማ ኣነ እውን ናይ ብሓቂ ሰብኣይኪ ምዃነይ ተኣመንኩ ኸ ኢሉ ይሓታ። ንሳ እውን ፍሽኽ ኢላ ተኣሚንካማ ጽቡቕ ብምባል ንስኻ ኣዝዩ ሕያዋይ ወዲ ኢኻ፣ ከማኻ ዓይነት ሰብ ንምርካብ እውን ከቢድ እዩ ትብሎ እሞ ንሱ እውን ከም ዝፈተዋ ነጊሩ ግን ንኸምኡ ዓይነት ለማኒ ንኽተፍቅር ክኸብዳ ከም ዝኽእል ይነግራ። ኣልሃንድራ ድማ ደሓን ክሓስበሉ እየ ኢላ ሕጂ ንኺድ ትብሎ እሞ ንሱ እውን ተሓጒሱ ክሓስበሉ እየ እንተኢልክማ ኣነ እየ ዝጋብዘኪ ኢሉ ሒዝዋ ይኸይድ። ድሕሪ ዝተወሰኑ ሰዓታት እውን ዳንኤል ናብታ ፈለማ ዝተራኸቡላ ቦታ ሒዝዋ ብምኻድ ነቲ ዝተዋዕሶ ለማኒ እውን ካብ ምድቃስ ተሲኡ መግቢ ሂቦ እሞ ኣስዒቡ እውን ክንድቲ ዘባእሶም ገንዘብ ዝኸውን ካብ ጅቦ ኣውፂኡ ይህቦ። እቲ ለማኒ እውን ተቐቢሉ ብታሕጓስ የቐንየለይ ይብሎ እሞ ድሕሪኡ እውን ኣብቲ ቦታ ክንቀሳቐሱ ድሕሪ ምጽንሖም በታ መዓልቲ እዚኣ እንተዘይረኸበኪ ነይረ እንታይ ከም ዝኸውን ኣምላኽ እዩ ዝፈልጥ እንትብላ ንሳ ድማ ብዛዕባ ኣይተልዕል፣ ሓንሳብ ኣምላኽ ኣራኺቡና ኣሎ፣ ብጣዕሚ እየ ድማ ዘመስግኖ በለቶ። ቀጺላ እውን እዚ መርዓ ሕጂ እውን ናይ ሕሶት ምዃኑ ዲኻ ትኣምን ኢላ እንትትሓቶ ንሱ ኸኣ ኣነ ናይ ብሓቂ እዩ ዝመስለኒ ግን ንስኺ ኢሉ ዘረብኡ ከይወደአ ኣቋሪጻ ትስዕሞ እሞ ንሱ እውን ተሓጒሱ ሕጂ ኸ ንመን ኢኺ ተእምኒ፣ መን መጺኡ ድዩ ኢሉ እንትሓታ ንሳ ድማ ሕጂማ ካብ ልበይ እየ ስዒመካ ትብሎ እሞ ክልቲኦም ብታሕጓስ ፍቕሮም እንዳስተማቐሩ ተታሒዞም ይኸዱ።